ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሞኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ረቡዕ 21 ነሓሰ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣብ ሽወደን ዝርከቡ ተምሃሮ ዩኒቨርሲቲ ንሓድሽ ዓመተ ትምህርቲ ይዳለዉ ከም ዘለውን ኣብ ስቶክሆልም ትካል ሮያል ኢንስቲትዩት ኦፍ ቴክኖሎጂ KTH ድማ እቲ ስምዒት ኣዝዩ ውዕውዕን ናብ ፈስቲቫል ዝመስልን ምህላው። ማእከላይ ባንክ ሽወደን ሪክስ ባንክ ነቲ ቀንዲ መጠን ወለዱ ትማል ሰሉስ ካብ ዝነበሮ 3.75 ሚእታዊት ናብ 3.5 ሚእታዊት ከም ዘጉደሎ። ብውሉፋት ዕፀ ፋርስ ነርስታት ዝፍጸም ስርቂ መድሃኒት ኣብ ሽወደን እናወሰኸ ክኸይድ ኣሎ ክብል ተቆጻጻሪ ጥዕናን ማሕበራዊ ክንክንን ሽወደን IVO ምሕባሩ። ከምኡውን ፕረዚደንት ኣሜሪካ ነበር ባራክ ኦባማን ሚሸል ኦባማን ኣብ ካልኣይ ምሸት ሃገራዊ ዋዕላ ዴሞክራትስ ንካማላ ሃሪስ ብውዕውዕ ስምዒት ድጋፎም ምሃቦምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ኣብ ሽወደን ዝርከቡ ተምሃሮ ዩኒቨርሲቲ ንሓድሽ ዓመተ ትምህርቲ ይዳለዉ ከም ዘለውን ኣብ ስቶክሆልም ትካል ሮያል ኢንስቲትዩት ኦፍ ቴክኖሎጂ KTH ድማ እቲ ስምዒት ናብ ውዕውዕን ፈስቲቫል ዝመስልን ኮይኑ ምህላው ተገሊጹ። ካብ ሓሙሽተ ተምሃሮ KTH ሓደ ካብ ወጻኢ ሃገራት ዝመጸ ኮይኑ፣ ገሊኦም ኣብ ሽወደን ዝነበሮም ጻንሖት ኣመልኪታ ሬድዮ ሽወደን ኣዘራሪባቶም ነይራ። ሺ ዛኦንግ ካብ ቻይና መጺኡ ብናኖ ቴክኖሎጂ ናይ ማስተርስ ትምህርቲ ዝከታተል ዘሎ ኮይኑ፣ ስቶክሆልም ብመዳይ ጸጥታ ውሕስቲ ሃገር ኮይና ከም ዝረኸባ፣ እቲ ህዝቢ ድማ ኣዝዩ ፈታዊ ሰብ ምዃኑ ገሊጹ ኣሎ። እዚ እናኾነ ኣብ ሽወደን ዝርከባ ክሊኒካት ተላባዒ ሕማማት ዝሓለፈ ሰሙን ኣብ ከባቢ ስቶክሆልም ዝተረኽበ ሓድሽ ጅር ቫይረስ ማንኪ ፖክስ ምኽንያት ብምግባር ክታበት ብዝጠልቡ ሰባት ብዙሓት ጻውዒታት ከም ዝበጽሐን ይገልጻ ኣለዋ። ይኹን እምበር መድሃኒት ጸረ ቫይረስ ማንኪ ፖክስ ጅር ክላድዋን ብቁጽሪ ድሩት እዩ ዘሎ ተባሂሉ ኣሎ። ኣብ ዓለም ውሱን መጠን ክታበት እዩ ዘሎ። እቲ ኣገዳሲ ነገር ድማ መብዛሕትኡ መጠን ክታበት ብሓቂ ጽቡቕ ኣብ ዘድልየሉ ቦታ ምኻድ እዩ ክብል ክኢላን ተጸዋዒ መንግስትን ሕማማት ለበዳ ማግኑስ ጊስለን ገሊጹ ኣሎ። ማእከላይ ባንክ ሽወደን ሪክስ ባንክ ነቲ ቀንዲ መጠን ወለዱ ትማል ሰሉስ ካብ ዝነበሮ 3.75 ሚእታዊት ናብ 3.5 ሚእታዊት ከም ዘጉደሎ ገሊጹ። ኣብ ለውጢ ትንበያ ድማ ሕጂ ኣብዚ ዓመት ንተወሳኺ ሰለስተ ሳዕ ምጉዳል ወለድ ክፉት ምዃኑ ኣመልኪቱ ኣሎ። መጠን ወለድ ሪክስ ባንክ ኣብ መወዳእታ እዚ ዓመት ኣብ 2.75 ሚእታዊት ክበጽሕ፣ እዚ ድማ ካብ መጀመርታ 2023 ጀሚሩ ዝወሓደ ደረጃ ክኸውን እዩ ዝብል ትንበያታት ተቐሚጡ ኣሎ። ህልው ክብሪ ዋጋታት ኣቑሑ እንተ ደኣ ከም ዘለዎ ቀጺሉ፣ እቲ መጠን ኣብዚ ዓመት ተወሳኺ ክልተ ወይ ሰለስተ ግዜ ክወርድ ይኽእል እዩ ክብል እቲ ባንክ ኣብ ዝሃቦ ጋዜጣዊ መግለጺ ጽሒፉ ኣሎ። ብውሉፋት ዕፀ ፋርስ ነርስታት ዝፍጸም ስርቂ መድሃኒት ኣብ ሽወደን እናወሰኸ ይኸይድ ኣሎ ክብል ተቆጻጻሪ ጥዕናን ማሕበራዊ ክንክንን ሽወደን IVO ሓቢሩ። እቲ መንግስታዊ ትካል ኣስራሕቲ ብዛዕባ እዚ ጉዳይ ዝያዳ ሓላፍነት ክወስዱ ጻውዒት ኣቕሪቡ ኣሎ። ወልፊ ምስ ዝህልወካ ብዓቕሊ ጽበት ዘይትገብሮ ነገር የለን። እቲ ወልፊ ኣዝዩ ሓያል ስለ ዝኾነ ቅኑዕን ጌጋን ክትፈላሊ ኣየኽእለካን እዩ ክትብል ወልፊ ሞርፊን እናሃለዋ ነርስ ብምዃን ዘገልገለት፣ ሕጂ ግና ካብቲ ወልፊ ዝተገላገለት ስፔሻሊስት ነርስ ሶፊያ ገሊጻ ኣላ። ማሕበር ሞያውያን መሃንድሳት ፊንላንድ IL ዩኒቨርሲታት ኣብ ተግባራዊ ሳይንስ ናይ ዲግሪ ዶክተርነት ፕሮግራማት ክህባ ጻውዒት ኣቕሪቦም። እቲ ማሕበር ኣብቲ ዘቕረቦ እማመ ናብ ዩኒቨርሲታት መደባት ተግባራዊ ሳይንስ ብደረጃ ዲግሪ ዶክትሬት ምምጻእ ነቲ ሃገራዊ ኣድላይነት ምዕዛዝ ወፍሪ ምርምርን ምዕባለን ኣድላይ ምላሽ ዝህብ እዩ ብምባል ሞጊቶም ኣለዉ። እዚ ምስ ኢንዱስትሪ ብቐረባ ብምትሕብባር እንተተኻይዱ እቲ ለውጢ ንኣፍራይነትን ተወዳድርነትን ኢንዱስትሪ ፊንላንድ ወሳኒ ተራ ክጻወት ምዃኑ እውን ሓቢሮም ኣለዉ። እዚ ኣብ ፊንላንድ ዝያዳ ተመራመርትን ናይ ምርምር ዓቕምን ንምፍጣር ዝበለጸ መንገዲ ምኾነ ነይሩ ዝበለ ኸኣ ሓላፊ ምጉስጓስ ኣብ IL ፔተሪ ኣክሳ እዩ። ኣክሳ እቲ እማመ ብደረጃ ዩኒቨርሲቲ ኣብ ስርዓተ ትምህርቲ ማዕርነት ንምስፋን ዝሕግዝ መንገዲ ምዃኑ እውን ኣስሚሩሉ ኣሎ። ኣብ ምህሮ ተግባራዊ ሳይንስ ናይ ድሕረ ምረቓ ዲግሪ ዘለዎም ሰባት ኣብዚ እዋን እዚ ናብ ፕሮግራማት ዶክትሬት ምእታው ኣብ ክፉት መመልከቲ ዘይኮነስ ብፕሮፌሰራት ኣብ ዝገብርዎ ምርጫ ዝተመርኮሰ ብምዃኑ ናይ ዶክትሬት ዲግሪ ንምርካብ ይጽገሙ ከም ዘለዉ ኣጉሊሑ ኣሎ። ኣብ ዝሓለፉ ዓሰርተታት ዓመታት ኣብ ዓውድታት ቴክኒክ ልዕሊ 3600 ዶክተራት ፈርዮም እዮም። ሸሞንተ ካብዚኣቶም ብናይ ድሕረ ምረቓ ፕሮግራም ኣብ ዩኒቨርሲቲ ተግባራዊ ሳይንስ ነቲ ዲግሪ ከም ዝወሰዱ ኣእምን እየ ክብል ኣክሳ ገሊጹ ኣሎ። ረክተር ዩኒቨርሲቲ ተግባራዊ ሳይንስ ማእከላይ ኦስተር ቦኒትያ ታፒዮ ሁቱላ፣ እቲ እማመ ኣብ መንጎ ዩኒቨርሲቲታት ተግባራዊ ሳይንስን ኢንዱስትሪታትን ብደረጃ ዶክትሬት ዘሎ ጥቡቕ ርክብ ንምጥቃምን ንምርዳእን ዕድላት ዝፈጥር ምዃኑ ኣመልኪቱ ኣሎ። ብመሰረት ጸብጻብ ሄልሲንክ ታይምስ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፕረዚደንት ኣሜሪካ ነበር ባራክ ኦባማን በዓልቲ ቤቱ ሚሸል ኦባማን ኣብ ካልኣይ ምሸት ሃገራዊ ዋዕላ ዴሞክራትስ ንካሜላ ሃሪስ ብውዕውዕ ስምዒት ድጋፎም ሂቦም። መረጽቲ ኣብ ቺካጎ ኣብ ዝርከብ ዕጹው ሜዳ ኣብ ዝገበርዎ ንተዓዘብቲ ተዘዝታ ዝፈጠረ መደረ፣ ምስኣ ሓድሽ ምዕራፍ ኣብ ምኽፋት ክተሓባበሩ ኣተሓሳሲቦም ኣለዉ። ሚሸል ኦባማ ብወገና ኣብ ቺካጎ ኣብ ዝተኣከበ ደጋፊ ሰልፊ ዴሞክራትስ ኣብ ዝሃበቶ መግለጺ፣ ነቲ በዓል ቤታ ኣብ ጎስጓስ ዝተጠቕመሉ መተኣኻኸቢ ጭርሖ ብምልዓል ተስፋን ለውጥን ኣብ ድርኩኺት ምህላው ገሊጻ ኣላ። ክልቲኦም ኣብ ዝሃብዎ መደረ ንወይዘሮ ሃሪስ ክንእዱ እንከለዉ፣ ንትራምፕን ፕረዚደንትነቱን ብህውከት ዝልለ ክብሉ ኣባጨሙሉ ኣለዉ። እምበኣር ክቡራት ሰማዕትና፣ ሎሚ ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።